ብጣዕሚ ጽቡቕ። ሕራይ ፊሊሞን፣ ሕጂ ናብ ውልቅና እንዲና ጸኒሕና፣ ስለዚ ብሃገር ደረጃ ዝጥመት ናይ ፍልስፍና ጉዳይ ኣብ ናይ ታሪኽ ኩዕሶ እግሪ ኤርትራ እቲ ክንብል በብቲ ዘለኩም ሰፊሕ ተመክሮ ከምዚ ክንገልጾ ዝጸናሕና። ስለዚ ንሕና እንድሕር ርኢኹምና ኣብ ቀርኒ ኣፍሪቃ ንርከብ፣ ኣብ ቀርኒ ኣፍሪቃ ግን ዝለዓለ ሽም ኣብ ኩዕሶ እግሪ የብልናን። ዋላ ኣብ መላእ ኣፍሪቃ፣ ዋላ ኣብ መጻረያት ናይ ዋንጫ ዓለም ኣብ ንገብረሉ ግዜ ጽቡቕ ውጽኢት የብልናን። ናይዚ ኸኣ ስለ ዘይሰራሕና ዲና፣ ወላ ናህና ተፈጥሮ ድዩ? ተፈጥሮ ሓንሳብ ሓንሳብ ክስታይ ይገብረካ፣ ይጠቕመካን ይብድለካን ድዩ? ንኣብነት ንሕና እዞም ቀርኒ ኣፍሪቃ ንበሃል ኣብ መላእ ዓለም ናይ ነዊሕ ጉያ እንታይ ኣለና? ሪከርድ ኣለና። ንኣብነት ኬንያ፣ ኢትዮጵያ፣ ኤርትራ ዝበለጸ ኣለዎ። እዚ እንታይ ናይ ተፈጥሮና ጉዳይ እዩ። ናይ ሓጺር ጉያ ዝዕወቱ ከኣ ብላቲን ኣሜሪካ ዘለዉ ኢልካ ወይ ከኣ በዓል ኣሜሪካ እዘን ምዕቡላት ሃገራት ከኣ ናይ ሓጺር እዋን ናይ ሓጺር ጉያ ከኣ ይዕወታ። ስለዚ ንሕና ከዕውተና ዘይከኣለ ብደረጃ ሃገርስ እንታይ እዩ? ዓብለልቲ ኣይኮናን። ጸወታ ኣለና። ከም ተፈጥሮ ደቀቕቲ ኢና ንሕና ሞርፎሎጂ ማለት እዩ። ስለዚ እንታይ እዩ እቲ ጸገም? ከዕውተና ዘይክእል። ምኽንያቱ ቅዲ ኣሰላጥና ፍልስፍና ድዩ ክቕየር ዘለዎ ወይስ እንታይ እዩ ክቕየር ዘለዎ? ተዓዊትና ክንወጽእ። ስለዚ ዓብዳል ብኣኻ ዶ ክብል ወላ ንፍሊሞን? ዓብየ እንዳበልካ ረቢሽካኒ እንዲኻ። ክሳብ ሕጂ እውን ኣነ ዓንተወይ ቁሩብ ግልጽ ኣቢለያ ነይረ። እቲ ኣብ ኣሰልጠንትና ዝነበረ ግጉይ ኣተሓሳስባ ማለት እዩ። ሓንቲ ናሽናል ቲም ከተቕውም ከለኻ ብመልክዕ እቶም ዘለዉ ተጻወትቲ ኢኻ ተቕውማ። ብመልክዕ እቲ ኣብ ጋንታ እትመጽእ ጋንታ ኢኻ። ኣብ ጋንታታት ዘለዋ ከመይ ዓይነት ተጻወትቲ እዮም? ንዕኦም ሒዞም ዘዕውቱ ከ በዓል መን እዮም? እንታይ ዓይነት ጸወታ እዮም ተጻዊቶም ከ ነታ ጋንታ ዘዕውትዋ? ዝብል መጀመርታ ክሳይ ክትርኢ ኣለካ። ልክዕ እዩ፣ እቶም ቅድሚ ሕጂ ዝነበሩ ኣሰልጠንትና ብዙሕ ታሪኽ ዘለዎም እዮም። ብሉጻትን ንፉዓትን እዮም ነይሮም። ኣብ ናሽናል ቲም መጺኻ ግን ኣይግድን። ካብቲ ዓንኬል ናይ ጸወታ ናይ ዞባ ማእከል ወጺኦም እዮም ዝኸዱ ነይሮም፣ ብናቶም ሓሳብ ማለት እዩ። ነይሮም እኳ፣ ሙሽሩ እኳ መጺኡ ነይሩ እዩ። ኣብ ሙሽሩ ዝነበረት ናሽናል ቲም ከመይ ነይራ? ይልማዝ መጺኡ ነይሩ፣ እዞም ክልቲኦም ማለት እዩ። ቀንዲ ዓቢ ክሳይ ዝገበሩ ኣብ ናሽናል ቲም እዮም። ዋላ ንሕና ርኢናዮም ብልጽቲ ነይራ ናሽናል ቲም ኢልና ኣብዚኣ እግረ መንገደይ ንምክሓ ክምላሽካ፣ ኣብ 2007 ዶርያን ኣብ ዝሓዘላ ዋንታ ዝበለጸት ሃገራዊት ጋንታ ትበሃል ስጋ ሕጂ ዘላ እሳ እያ። ምኽንያቱ ኣብ ናይ ወርልድ ናይ ፉትቦል ራንኪንግ ደረጃ መበል 121 እያ ነይራ። እታ ዝበለጸት ተባሂላ ኣብ ናይ ዶርያን ግዜ እያ። ማሪን ዶርያን ሩማንያዊ ማለት እዩ። ሕጂ እግረ መንገድኻ ቀጽል፣ ይቕሬታ። ኦኬ። ኣብ ናይ ይልማዝን ኣብ ናይ ሙሽርን፣ ንሶም ኩዕሶ ስለ ዝፈልጡ፣ ሽዓ እውን ደሓን ዝኾነት ምርጫ ናይ ተጻወትቲ ነይራ። ልክዕ እዩ፣ ዓበይቲ ተጻወትቲ እዮም ነይሮም። ግን እቶም ንሕና ንሪኦም ነበርና፣ ኣብ ሜዳ ዘተግብርዎ ነበሩ ብቕዓቶም ኢና ንሪኦም ነርና ሽዑ። ሽዑ ደረጃ ነይሮም። በዓል ሰላም ቢኒ፣ እታ ጋንታ ኸ ከመይ ነይራ? ኤልፓ እንድሕር ኢልካሲ፣ ኤልፓ ኣበይ ተጻዋታይ ዘበለት እያ ኢልካ እንድሕር ሓሲብካ፣ ኣብ ሰላም ቢኒ። ሰላም ቢኒ እንድሕር ዘየለ ኣብታ ጋንታ፣ ናይታ ጋንታ፣ ናይ ሕመረት ናይታ ጋንታ ሰላም ቢኒ እንድሕር ኮይኑ፣ ኣብ ዓንኬል ናይ ሰላም ቢኒ ኢኻ ክትሰርሖም ዘለካ እቶም ተጻወትቲ። እዚ ግን ኣይግበርን ነይሩ። ልክዕ እቶም ሽዑ ዝምረጹ ዝነበሩ ተጻወትቲ፣ ናይ ጎነጽ፣ ናይ ሓይሊ፣ ናይ ገለ እዮም ነይሮም። በቃ እታ ሓንቲ ጋንታ ጋንታ ከተብላ ትኽእልሲ ማእከል ሜዳ፣ እቶም ናይ ማእከል ተጻወትቲ ብሉጻት እንድሕር ኮይኖም እዮም። እሶም እንድሕር ኣለዉ እዮም ጋንታ ምልእቲ ክትህሉ። ንተኸላኸልቲ ክቕበሉ ዝኽእሉ ናይ ማእከል ተጻወትቲ እዮም። ካብ ተኸላኸላይ ናብ ኣታክ እንድሕር ትበጽሕ ኩዕሶ ግን እቶም ማእከልሲ ዋላ ሓንቲ የለዎን ማለት እዩ። ስለዚ ሽዑ ዝነበረት ናሽናል ቲም ኣብ ማእከል ኣይትሰርሕን እያ ነይራ። እንድሕር ርኢናዮም እቶም ዝነበሩ እኳ ሓደ ዓይነት ኣጻወታ ዝነበሮም እዩ። ሕራይ ናትናኤል ብሉጽ ነይሩ። ናትናኤል መስፍን ብሉጽ ነይሩ። ንዕኡ ኣብታ ማእከል ኮፍ ኣቢልካ ግን እንታይ ዓይነት ተጻዋቲ ኢኻ ኮፍ ከተብል ዘለካ? ኩዕሶ ዝጻወቱ ተጻወቲ እንድሕር ጌርካ፣ እቶም ኣጥቃዕቲ ንብሎም ብሉጻት ናትና ዕድል ክረኽቡ ይኽእሉ። ብኡ መሰረት ከኣ ኣብ ጸወታ ከኣ ተሓጒስና ምወጻና ትብል። ኣብ ናቱ ዓሲሎም ዝነበሩ ተጻወቲ ግን ኤርምያስ ማእከለይ፣ ጆኒ፣ ማትሶላይ፣ እዚኦም ኩሎም ናይ ነዊሕ ተፃወትቲ እዮም፣ ናይ ሓይልን ናይ ነዊሕን። ናይ ኩዕሶ ተፃወትቲ ግን ነይሮም እዮም ብዙሓት። ልክዕ ነዚኦም ኣይናእሶም፣ ኣነ ብጣዕሚ ብሉፃት እዮም፣ ንፉዓት እዮም። እቲ ክገብርዎ ዝኽእሉ ከዓ ገይሮም እዮም። ተማዊቶም ተቓሊሶም ክሳብ መጠረሻ ብሉፃት እዮም፣ ንፉዓት። ግን ኩዕሶ እንድሕን ቶታል ፉትቦል እንድሕን ንብል ኮይና፣ ኣብዚ እሞ ከዓ ብነብሲ፣ ብዓቕሚ ነቶም ኣብ ጠቐና ዘለዋ ሃገራት ከንበፅሖም ወይ ከዓኒ ምስኦም ክንጓራፈጥ ዘይንኽእል እንተኮይና፣ ኣበይ ዓይነት ክሳይካ ከተድምዕ ትኽእል ኢልካ ክትሓስበሉ ዝግብኦም ምስለኒ ኣብቲ ግዜ እቲ ማለት እዩ። በዚ እንድሕና ኣቢካ ብኡ ኢኻ ክትፍትኖ ዘለካ ብኩዕሶ። ስለዚ ነቶም ናይ ኩዕሶ ተፃወትቲ ዝበሃሉ ኣብ ጋንታታቶም ኣዝዮም ብሉፃት ቀዳምነት ዝወሃቦም ዝነበሩ ንዖም ከተምፅኦም ኣለካ። ብኦም ከዓ ዝኾነ ቅያር ምርኣና። እዚኦም ግን ካይረኣይናዮም ናሽናል ቲም ተወዲኣ። ኣይረኣናዮም ኣብ ሜዳ። ዋላ ሓንቲ ኣብ ናሽናል ቲም ኣይረኣናዮም። ቴድሮስ ኣይረኣናዮን። እቲ ዝበለፀ ነበረ። ቴድሮስ ነጋሲ ኣይተረኣየን። ሰላም ቢኒ ይኣቱ ወፅእ። ምስ ብልፅን ዘእተወሉ ኣይተረኣየን። ሰሎሞን ጊንቲ ወዲ ኣስመራ፣ እሱ እውን ምስ ብልፅነቱ ከሎ ኣይተረኣየን ኣብ ናሽናል ቲም። ጃክ እውን ኣይተረኣየን። ቶማስ ኣይተረኣየን። ቶማስ ኣልታሕሪር ብጣዕሚ ብሉፅ ብቕዓት ናይ ሚድፊልደር ነበረ። ምልእቲ ሜዳ ኮሊሉ ዘይደክም ኩዕሶ ዝፃወት። እዚኦም ኣነ ከም ኣነ ማለት እዩ፣ ከም ፊሊሞን ነዚኦም ክርኢ ደስ ምበለኒ። ኣብ ዓንክል እዚኦም ተሰሪሓ ነይራ እንተትኸውን ኣብቲ ግዜ እቲ ናሽናል ቲም እንታይ ዓይነት ቅያር መምፅአት? በርከስ እቲ ሽዑ ዝሓስቦ ዘለኹ ሕጂ መፂ ኣሎ። ዝሓለፈ ዝረኣናዮም እዞም ኣቆልዑት እዞም ኣብ ዩጋንዳ። ኣብ ኡጋንዳ ዝተፃወቱ ኣብ ኩዕሶ ረጊፅካ ምፅዋት እዮም ኣድሂቦም። ግራይ እውን ከም ዝበሎ፣ ቅድም ብኩሉ ፈቲና ኢና ኢሉ። ነዚኦም ኣብ ኩዕሶ ዝተመርኮሰ። ዝተመርኮሰ ቶታል ፉትቦል ከመይ ጌርና ድምዕ ነፃምና በዛ ቀን ኣድሚዕና ኢሉ ኣብ ሓንቲ ክሳይ ዝገለፃ ማለት እዩ። እንድሕን ከምዚ ገይሮም እዚኦም ዓወት ኣምፂኦም ኣብቲ ሽዑ ዝነበረት ግዜ ኣዝዮም ብሉፃት ተፃወትቲ። በቃ ኣነ ናተይ ሞዴል ኢለ ዝሓስቦ እዮም ነይሮም፣ ሚድፊልደር ናይ ኤርትራ ማለት እዩ። ኣብዚኦም ሰሪሖምስ እንታይ ዓይነት ውፅኢት መምፅኡ ነይሮም? እታ ዝነበረት ናሽናል ቲም ግን በቃ ሓንቲ እያ። ዋላ ካልእ ኣሰልጣኒ መፂኡ፣ ብዙሓት ኣሰልጣኒ ካብ ተቐያይሮም። እቶም ተፃወትቲ ግን እሶም እዮም ኩላ ግዜ። ናይ ማእኸል ተፃወትቲ እሶም እዮም። ኣብ ኣታክ ብጣዕሚ ብሉፃት እዮም ነይሮም። ግን ጎል ኣይትእትውን እያ እዩ ዝበሃል ኤርትራ። ወይ ሓባ ክትወፅእ ኣለዋ ወይ ከዓ ክትሰዓር ኣለዋ። ነቲ ጎል ዘእቱ ዝህብ መን እዩ? ሚድፊልደር ኣይኮነን። ኩዕሶ ሰሪሑ ኢኻ እኮ ከተቐብሎ ኣለካ ንሓደ ሰብ። ክትቆርፀሉ ኣለካ። እዚኦ ክገብር ዘይክእል ተፃዋታይ ንሕና ኣሎ ኣብቲ ክሳይ። እቶም ኣጥቃዕቲ ናቶም ክሳይ ኣይኮነን። ክእትዉ ይክእሉን እዮም። ንክእትዉ እኳ ንስኻ ክትሰርሓሎም ኣለካ። ሰሪሕካ ብነዊሕ እንድሕን ኮይኖም፣ ነዊሕ ኩዕሶ ተቐሊዓ ተመፅያ፣ እቶም ምስኦም ዘለዉ ብሓይልን ብጉልበቱን ዝበልፅዎም እንተኮይኖም፣ ብፍጥነት ዝበልፅዎም እንተኮይኖም፣ ብኸመይ ዓይነት ጎል ድያ ክእትዉ? ኣነ ከም ፊሊሞን እታ ሽዑ ዝነበረት ናሽናል ቲም ኣብ ኩዕሶ ቶታል ፉትቦል ሰሪሓ ነይራ እንተትኸውን፣ እሞ ምስቶም ሽዑ ዝነበሩ ዝገልፆም ዘለዉ ተፃወቲ፣ ኣድማዕነት ዓብዪ ክሳይ ምሃለዋ ገለስ ምርኣኹ ይብል። ስለዚ ብምጥቕላልሲ ኣይተሰርሐን እዩ ዝብል። ኣይተሰርሐን እየ ዝብል። እሺ፣ ኦኬ፣ ዓብዳት። ማለት ሕጂ ከምዚ ፀገማ ኢልካ ክሳይ ክትገብሮ ከቢድ እዩ። ኩሉ ግዜ ከምቲ ዝብል እቲ ቶታል ፉትቦል ድዩ ዋላ እታ ሃገራዊት ጋንታ ናታ ቅርፂ ዘለዋ ኣፃወታ ክህልዋ ኣለዎ። ጋንታታት ዝተፈለየ ክኸውን ይኽእል እዩ። ሓደ ሓደ ግዜ ኣብ ናይ ናሽናል ቲም ክሳይ ትሬኒንግ ክገብር ከለካ ክሳይ ሓደ ከም ናይ ጋንታና ኢሉ ሰዳ ሓንቲ ኩዕሶ ከም ዕላል ናይ ጋንታ ናይ ሃገራዊት ጋንታ እያ። በቲ ዘለዋ ነታ ቅርፂ ናታ ቶታል ፉትቦል ድያ ከማ ክትርዕም ኣለዋ። እታ ሃገራዊት ጋንታ ናታ ቅርፂ ነዊሕ ድያ ክትፃወት ኩሉ ግዜ ማለት እዩ። ንኣብነት ሓደ ኩዕሶ ዝቀባበል ኣብታ ሃገራዊት ጋንታ መሪፅካዮ፣ እቲ ኣሰልጣኒ ግን ነዊሕ እንድሕር ዘፃወታ ኮይኑ ተፃወታ ወላ ሓንቲ ትርጉም የብላን እታ ምስታ ናቱ ቅዲ ማለት እዩ። ሕጂ እቲ ክምረፅ ከሎ እውን እቲ ቅድታት ይፋለ ክሳይ ይኸውን እዩ። እቲ ይተሓወሰካ እዩ እቲ ክሳይ። እታ ጋንታ ግን ከም ጋንታ ናታ ቅርፂ ክሕዛ ነይሩ፣ ክህልዋ ኣለዎ። ንዓኣ እቲ ሰብ ኣብኣ ኣቱ። ኣብታ ሕጂ ከም ዝበለካ እዚ ንሪኦ ነበርና ናይ ኡጋንዳ ብጣዕሚ እዩ ደስ ዝብለካ ክትሪኦ ክትሕጎስ። ማይደይ ንሰቕሎም ነበርና ገለ መለ ተፃወቲ ማለት እዩ። ሕጂ ከመይ እንታይ ዓይነት ፀወታ ተፃወቱ ነይሮም እዚኦም? ብኸምዚ ብክልተ ሰለስተ ኮሊስካ ብነዊሕ በቶም ጉልበትን ሓይልን ዘለዎም ካባኻ ዘለዎም ፊዚካልስ እንታይ ኢኻ ትገብሮ? ውፅኢታዊ ኣይከውን። ግን ከምዚ ክብለካ ኣብ ገሊኡ ከዓ ምስ ክስታይ ይመፅእ ይወኣቱ ይወፅእ እቲ ክስታይ እቲ ሃገራዊ ማለት ኣይተሰሪሐላን ክንብል ኣይንኽእል ኢና። ቶታል ክንደይ ግዜ ከዓ ፅቡቅ ውፅኢት ክንደይ ግዜ ርኢና ኢና። ግን ኣነ ከም ዓብዱ ሓንቲ ሃገራዊ ጋንታ ናታ ቅርፂ ክትሕዝ ክትክእል ኣለዋ። ንኣብነት ሕጂ እንድሕር ክስታይ ኢልካ፣ ስፔን ኢልካ ቲክታክ ምሽ ኣሎ ናታ እዩ። ኣብ ባርሳ ሃሉ ኣብ ክስታይ ሃሉ ኣብቲ ሃገራዊ ጋንታ መፂኻ ግን እሳ እያ እታ ፀወታኦም። እሶም እዮም ከዓ እቶም ተፃወትቲ። ኣብዚኣ ኸ ካብቲ ኣምፃ ካብቲ ኣምፃ ኣብቲ ሃገራዊ ጋንታ ግን ሓንቲ ነገር ክትህልወካ ክትክእል ኣለዋ ኢለ ይሓስብ። ደሓር ከም እቲ ጀነሬሽን ከዓ እቲ እንዳደቐቐ እንዳደቐቐ ምስ ከደ ከዓ እቲ ናይ ጉልበት እውን እንዳጠፍአ ከይዱ እዩ። ሕጂ ቁሩብ ክስራሕ ኣለኹ ክኽእል ኣለዎ። ሓንቲ ዓይነት ቅርፂ ዘለዋ ሃገራዊት ጋንታ ክትሕዝ ክትክእል ኣለኻ። ኣነ ከም ምርጫ ሕጂ ከም ቶታል ፉትቦል ትፃወት ሃገራዊ ኩዕሶ ክትምስረት ደስ ዝብለኒ። ምክንያቱ ንጉልበት ዘለዎ ዋላ ትጥቅሞ። ንምንታይ ኣብ ፊዚካል ይተኣምን እያ እዛ ክሳይ ፀወታ እዚ። ምስ ግዜ ከዓ ምስዞም ሕጂ ዘለዉ ተፃወቲ ወይ ክመፅእ ኢለ ይሓስብ እየ። እቲ ናይ ኤርትራ ክሳይ እንድሕር እቲ ዕድላት ተኸፊቱ ማለት እዩ። ፅቡቅ። ሕራይ፣ ከም ኣምሳልካ፣ ቅድሚኹም ዝነበሩ ተፃወትቲ ነይሮም፣ ብድሕሪኡ ንስኹም ኣርኪብኩም፣ ብድሕሪኹም ከዓ፣ ካልኦት ስራሕ ሕጂ ንፃወቱ ዘለዉ ንሪኦም ዘለና ተፃወትቲ ኣለዉ ማለት እዩ። ስለዚ ኣበይ ግዜ ይበልፅ ነይሩ? ኦኬ። ኣነ እቲ ቅድሜና ዝነበሩ ተፃወትቲ በልፁ እየ ዝብል። እሺ፣ ብኸመይ? ዳርጋ መብዛሕትኡ ሰብ ቅድሜና እዩ ዝብል እሞ እዋ፣ ብኸመይ? ግን ብተግባር ማለት እዩ። ሽዑ ዝነበሩ ተፃወትቲ ክትሪኦም እንተኾንካ፣ ሙሉእ ክእለት ነይርዎም እዩ። ክእለት ኣንቢብካ ናይ ምፅዋት ርእሲ ሓንጎል፣ ተመክሮ፣ እቲ ህዝቢ እውን ንባዕሉ ርእዮ። እንታይ ስለ ዝኾነ እዩ፣ ቹቾ እዚ ኮርሶ ውዒሉ ፀሓይን ምድርን እንዳጠወቐ ናብ ክሳይ ይመፅእ ነይሩ፣ ናብ ኩዕሶ። እቲ ብሉፅነት ናይተን ጋንታታት ስለ ዝነበረ እዩ። ኣዝዮም ብሉፃት ተፃወቲ ነይሮም። እተን ጋንታ ከዓ ብመንፅረን ከዓ ብሉፃት ነይረን። ኣብ ግዜኹም ከ ኣብ ግዜና ብሉፅ ነይሩ እዩ፣ ግን፣ ከምቲ ናቶም ኣነ እኳ ኢለ እኳ ኣንተወይ እኳ፣ ሽዑ ዝነበሩ ናይ ኣስመራ ቢራ ተፃወቲ ኢለካ ኣዝዮም ብሉፃት ነይሮም። ኣባና ቁሩብ ግን ድኸም፣ ዝበልና ተፃወቲ ነይርና። እምበርከስ ብቕዓቶም ልዕሎም ክንመፅእ ኣይከኣልናን። ዋላ ሽሕ ግዜ ሻምፒዮን ኣይኹኑ፣ ሽሕ ግዜ ኣይተዓወቱ ደኣ እምበረ፣ እታ ነታ ጋንታ ዝፃወቱ ነበሩ ሽዑ፣ ሰሜን ኣብ ኣስመራ ቢራ እንተ ኢልካሲ፣ በዓል መን ኢኻ ክትጠቅስ? ኣስመራ ቢራ እንተ ኢልካ በዓል ፓቼ፣ በዓል ብሬታ፣ በዓል ያሲን፣ በዓል ዓለምፅያ ኢኻ ክትጠቅስ። ስለዚ እንታይ ዓይነት ብቕዓት ስለ ዝነበሮም እዩ። ልክዕ ኣባና እውን ንፉዓት ነይሮም እዮም፣ ብሉፃት ነይሮም እዮም። ግን ኣነ ከም ክሳይ እቲ ሽዑ ዝነበሩ ተፃወቲ ብፍላይ ከዓ፣ ናይ ካልእ እኳ የብልኒ፣ ኣብ 90ታት ካብ 94 ካብ 93 ክሳብ 2000 ዝነበሩ ተፃወቲ ንዓይ ኣዝዮም በቃ ብሉፃት። መርከስ እታ መሰረት ናይ ኩዕሶ ካበይ እዩ? ካብ ዲቪዥናት እዩ፣ ካብ ቀዳማይ ዲቪዥን፣ ካብ ካልኣይ ዲቪዥን። ካልኣይ ዲቪዥን፣ ሳልሳይ ዲቪዥን እዩ ሽዑ ብሉፅ ነይሩ። ሽቸሮ ንእሽተይ ንውዕል ነርና። ካብቲ ክሳይ ዝበልፀሉ እውን ነይሩ ሓደ ሓደ ግዜ። ካብቲ ቀዳማይ ዲቪዥን፣ እተን ዲቪዥን ናይ ካልኣይ ዲቪዥን፣ ናይ ሳልሳይ ዲቪዥን ሰብ መለ-፣ መዓት ብሉፃት ተፃወቲ ነይሮም። ካብኡ እዮም ከዓ ተተመሪፆም ከዓ ናብ ካልእ ጋንታ ዝኸዱ ነይሮም። ክሳብ እዚ ንሕና ዝነበርናሉ ካልኣይ ዲቪዥን፣ ሳልሳይ ዲቪዥን እውን፣ ብዙሕ ሰብ ኣቱ ነይሩ። ደሓር ግን ብዕድመ ምስ ገበርዎ እቲ ዲቪዥናት፣ እቲ ብቕዓት ዘለዎ ናብቲ ቀዳማይ ዲቪዥን ክኣቱ፣ እቲ ዘይብሉ ደሓን ዝኾነ ክሳይ ዘለዎ ግን ኣብ ካልኣይ ዲቪዥን ክፀንሕ ኣይክእልን እዩ። እምበርከስ ብዕድመ እያ እታ ክሳይ። እምበር ተፋንዩ ኣሎ ካብ ኩዕሶ ማለት እዩ። እታ ቀንዲ ጸገም ናይ ክሳይ ዝፈጠረት ኣብዚኣ ኔራ ኣብ ኤርትራ ማለት እዩ። እቲ እዮም ክንሪኦም ዝግባኣና ድሕሪ እታ 2000 ኢልና ንጠቕሶም ዘለና ሲ 2004 ገለ እያ መስለኒ ኣብ ዳኣርከይ። ኦኬ? እታ ናይ ዕድመ ኢላ ዝጀመረት ክሳይ። ኣብኡ ብዕድመ ካልኣይ ዲቪዥን፣ ሳልሳይ ዲቪዥን ብዕድመ ገይሮሞ። ኣነ ዝከረኒ ሽዑ ካባና ዝዓብዩ ኣዝዮም ኣብ ካልኣይ ዲቪዥን ሲ፣ ሳልሳይ ዲቪዥን ካባና ዝዓብዩ ኣዝዮም ብሉጻት ተጻወትቲ ነይሮም። ክትሪኦም ከለኻ ብጣዕሚ ንፉዓት፣ በቃ ብዕድመ ኣዝዮም ንዓና ይበልጹና። ንሕና ንኣሽቱ ኮይና፣ እሶም ዓበይቲ ኮይኖም ሲ ብሉጻት ግን ከኣ ደሓር እታ ሕጊ እዚኣ ኣውጺኦም ማለት እዩ። ካልኣይ ዲቪዥን ካብ 22 ንታሕቲ፣ ካብ 21፣ ካብ 22 ንታሕቲ ይኹን ኢሎም። እታ ዝነበረት ኩላ ሽዑ እንታይ ኮይና? ፋሕ ፋሕ ኢላ። ክትጻወት ኣይከኣለትን፣ ክትሰግር እውን ኣይከኣለትን ናብቲ። ስለዚ ካብ ካልኣይ ዲቪዥን ማዕቢልካ ኢኻ ናብ ቀዳማይ ዲቪዥን ትኣቱ። ካብ ታሕቲ ዝመጹ ሰረት ስለ ዘይብሉ ነቲ ዲቪዥናት ከኣኒ እቲ ክሳይ እንዳደኸመ መጺኡ ማለት እዩ። ቀዳማይ ካልኣይ ብሉጽ እንድሕን ኮይኑ እቲ ቀዳማይ ከኣኒ ዝበልጽ። ሳልሳይን ካልኣይን ብሉጽ እንተኾይኑ እዩ ቀዳማይ ከኣ ዝበልጽ። ካብኡ ስለ ተሳሒቦም ዝኸዱ። ካብኡ ተሳሒቡ ዝኸይድ ክሳይ ሽዑ ኣይነበረን ማለት እዩ ብድሕሪኡ። ስለዚ እቲ ቀንዲ ምድካም ኣባና ዝነበረ ግዜ ካብ ካልኣይ ዲቪዥን ዝመጽእ ተጻዋታይ ስለ ዘይነበረ ማለት እዩ። ኩሉ ግዜ እንታይ መሲልካ፣ ቀደም ቀደም ትብሎ ማለት እዩ፣ ቅድሜኻ ኩሉ ግዜ መወከሲኻ ሕሉፍ ስለ ዝኾነ፣ እቲ ቅድሜኻ እዩ ንዓኻ ዝጸልወካ ዘሎ። እቲ ንስኻ ትገብሮ ዘለኻ ብዙሕ ኣይተስተማቕሮን ኢኻ። እቲ ድሕሬኻ ዘሎ እዩ ዘስተማቕሮ። ንስኻ ነቲ ቅድሜኻ ዘሎ ኢኻ ተስተማቕሮ። ሕጂ ከምዚ እናበልና ኢኻ ነቲ ቀደም ነይሩ ቀደም እናበልካ ትኸይድ፣ እቲ ምስትምቓርካ በቲ ቅድሜኻ ዘሎ ኢኻ ተስተማቕር። ኣነ እዚ ኮይኑ እዩ ዝስምዓኒ እምበር፣ ኣብ ናይ ምስትምቓር ጉዳይ እምበር፣ እቲ ምንባር ክሳዕ ኩዕሶ ካብ ቀደም ክሳዕ ሕጂ ኣሎ እዩ። ግን ብኸምዚ ኢና ንገልጾ። ቀደም ነይሩ ትብል፣ ነቲ ንስኻ ደስተማቐርካዮ ቅድሜኻ ዘሎ፣ ኣብዚ እናተጻወቱ ከለዉ ትብል። ኣብቲ ንስኻ ዘለኻዮ ከኣ፣ እቲ ድሕሬኻ ዘሎ ከምኡ እንዳበለካ ይኸይድ ማለት እዩ። ጽቡቕ። ቃለ መሕተትና እንዳዛዘምና ኢና፣ ኣብ መጨረሻ መልክዑ ኢና ሒዝናዮ ዘለና። ስለዚ ነዚ መጻኢ ወለዶ፣ ነዚ ሕጂ ዝጻወት ዘሎ፣ ብድሕሪኦም ዝመጹ ካብ ዝህልዉ ውህሉል ተመክሮኹም እንታይ ከተካፍሉና ትኽእሉ ዓብዳት? ማለት ነቲ ሕጂ ዘሎ መንእሰይ ወይ ነቲ ሕጂ ዝጻወት ዘሎ፣ እታ ሓንቲ ወሳኝ ዝገብሮ ድማ፣ በቃ ካብቲ ቅድሚኡ ዘሎ ሰብ እቲ ጽቡቕ ወሲዱ፣ እቲ ናይ ሓደ ሰብ፣ ናይ ካልእ እቲ ዘድልየካ ኢኻ ትወስድ። ብዙሕ ነገራት ሽግራት ወይ ብዙሕ ጸገማት ክህልወና ይኽእል እዩ። ከም ክስታይ ማለት እዩ። ግን ክሳብ ኣብቲኣ ዘለኻ፣ ክሳብ እታ ኩዕሶ ትጻወተላ ዘለኻ፣ በቃ ነቲ ቲፎዞኻ፣ ነቲ ክለብካ፣ ነቲ ክስታይካስ፣ ድሕሪኡ ብኻ ከምዚ ገይረ ነይረ ኢልካ ዘይትጠዓሰሉ ነገር ክተበርክት ኣለካ ጥራይ ክብሎ ዝኽእል። ምኽንያቱ ካብ ሕሉፍ፣ ምስ ሕሉፍ ክስታይ ክትከውን ኣይትኽእልን ኢኻ። ሕሉፋትካስ ንዓኻ ተመሊስካ ክትእርሞም ኣይትኽእልን ኢኻ። ናይ ኩዕሶኻ እታ ዘለኻያ ዕድመን እታ ዘለኻያ ሰዓትን ብትገብሮም ነገራት እያ። እታ ሓሊፋ ሓሊፋ እያ። ኣብኣ ክስታይ ገይሮም ክጽዕሩላን ጽቡቕ ዕድል ከኣ ክኾነሎም ንምነ። እሺ፣ ኦኬ፣ ኣነ ከዓኒ መጀመርታ ጉዳይ ዲስፕሊን ማለት እዩ። ብዲስፕሊን ዝምርሑ ክኾኑ ኣለዎም። ካልኣይ፣ ንጋንታ ከተፍቅራ፣ ብፍቕሪ ክትጻወተላ ክትክእል ኣለካ። ቅድም ገንዘብ ምሻጥ ገለ መለ ስለ ዘይነበረ፣ ነታ ጋንታ ኸኣ ብፍቕሪ ኢኻ ክሳይ ትገብራ ነይርካ። ኮንትራት ኢሎምኻ ከማን ኣይትፈልጦን ኢኻ ተወሳይ። ክሳብ ዘለኻ እታ ጋንታ ምስኣ ኣለኻ ማለት እዩ። ነዚ ሕጂ መጺኡ ዘሎ ናይ ምሻጥ ናይ ኮንትራት ገለ ግን ቁሩብ ኣነ እንድዒ ዘፍኩሶ ኮይኑ ይስምዓኒ። ከም ዝብለካ ከለኹ፣ ሓንቲ ዓመት፣ ንሓንቲ ዓመት ኢልካ እንድሕር ፈሪምካ፣ ኣብ ሓንቲ ዓመት ከኣ ካልእ ጋንታ ክትቅይር ኢኻ ማለት እዩ። ንመን? ነቲ ኩዕሶ ኣይኮንካን ትርኢ ዘለኻ፣ ነቲ ገንዘብ ኢኻ ትርኢ ዘለኻ ማለት እዩ። ስለዚ ካብ ከምዚ ዓይነት ክሳይ ክቁጠቡ ኣለዎም ኣነ እብል። ተሰማማዕ ምስ ጋንታኻ። ንጋንታኻ ኣትሊስት ካብ 3 ዓመት ንላዕሊ ክትጻወተላ ኣለካ ብፍቕሪ። እምበርከስ፣ መጀመርታ ሽም ክትገብረልካ ትኽእል እሳ እያ። ስለ ዝፈተኻያ ኢኻ ንዓ ትኣትዋ ዘለኻ። ካብ ገንዘብን ካብ ገለመለን ተቖጢቦም፣ ናይ ኮንትራት ምንዋሕ ገለመለ ዘይኮነ፣ ነታ ክሳይ ካብ ገንዘብ ርሒቖም ብዓይኒ ፍቕሪ፣ ብዓይኒ ነዚኣ ክገብረላ እየ ነዛ ጋንታ እዚኣ ክብሉ ክኽእሉ ኣለዎም። ስለዚ ስለዚ ነዚ ኣነ የመሓልፈሎ ማለት እዩ። እሺ፣ ጽቡቕ። ከምቲ ኣቐዲምና ክንገልጾ ዝጸናሕና ሰፊሕ ቃለ መሕትት ኢና ጌርና። እዚ ኸኣ ነባሪ ታሪኽ ንመጻኢ ወለዶ ከም ምዃኑ መጠን፣ ስለዚ ንመን ከተመስግኑ ትደልዩ ወይ ኣካል እንድሕር ኣለዉ ወይ ከዓ ውልቀ ሰባት እንድሕር ኣለዉ፣ ካብ ናትካ ጀምር። መጀመርያ ነቲ ናይ ኩሉ ኩዕሶ ታሪክ ህይወተይ ይኹን፣ እታ መጀመርያ ከመስግና ዝደሊ ክብርቲ ወላዲተይ ሓዋ መሓመድ ኑር ማለት እዩ። ካብቲ ብንእሸይ ክሳብቲ ሕጂ ዘለኹ ክሳይ ዝኣለየትኒ ማለት እዩ። ካብዚ ብምቕጻል ነቶም ኣብ ኩለን ክለባት ተጻወትኩም ደቂ ጋንታይን ነቶም ኩለን ክለባት ዝድግፉ ነበሩ ሰባትን ነቶም ንዓይ ቀረብተይ ዝበሃሉ ኣዕሩኽተይ ኣብቲ ዝሰንፈሉ ዘተባብዑኒ፣ ኣብቲ ጽቡቕ ዝኾነሉ ኸኣ ክሳይ ዝገብሩኒ ሰባት፣ ኣብቲ ዝጋገየሉ ኸኣ ድእርሙኒ ዝነበሩ ኣዕሩኽተይ ቲፎዞ ዋላ ይኹን በዚ ግዜ ከመስግኖ ደሊ። ብሓፈሻ ግን ነቲ ኩሉ ኣብ ኣፍቃሪ ስፖርት ኣብ ችቸሮ ዝውዕል፣ ናይ ኩዕሶ ሰዓት ዝኾንና ንሕና ማለት እዩ። ጽቡቕ። ነቲ ኩሉ ኣብ ችቸሮ ዝውዕል እሞ ዘለዎ እቲ ሞራል ድበካ ንዕኡ በዚ ምኽንያት ከመስግኖ ደሊ። ብጣዕሚ ጽቡቕ። ኦኬ። ኣነ ካብ መጀመርያ ንደይ ወላዲተይ፣ ምስኡ እውን ምሉእ ስድራ፣ ብዝያዳ ንበረኸት ሓወይ፣ ብዝኾነ ሓለፋታት ዝገብረለይ ዝነበረ፣ ካብኡ ሓሊፉ ገዛውተይ ዘተባብዑኒ ዝነበሩ፣ ኣጆኻ እንዳበሉ፣ ብኡ መፅር ኣሰልጠንተይ ዝነበሩ፣ ካብ ቤት ትምህርቲ ጀሚሮም ክሳብ ኣብ ዓበይቲ ዲቪዥናት ዘብፅሑኒ፣ ነዚኦም ኩሎም መምሃራነይ፣ ነዞም ኩሎም ከመስግኖም እፈቱ። ካብኡ ብተረፈ እቶም መፃወተይ ዝነበሩ ብፍቕሪ ስለ ዘሕለፍናይ ዓመታት ከምዚ እንዳዘከርካ ምስ ሓደ ሰብ ተባኢስካ ኣብ ዘይትዕረቐሉ ዘሎ ግዜ ብፍቕሪ ነዊሕ ዓመታት ስለ ዘሕለፍናዮ ከመስግኖም እፈቱ። ብዝያዳ ከዓ ነቲ ደኺመ ከይበለ ፀሓይን ቁርን ኣብ ላዕሊ ኮፍ ኢሉ ዝዕዘበና ዝነበረ ንዑ ከዓ ብዝያዳ ስለቲ ኩሉ ክሳይኻ ንህዝብና ከመስግኖ፣ ንቲፎዞ ማለት እዩ፣ ከመስግኖ እፈቱ ማለት እዩ። እሺ፣ ኣብ መጨረሻ መዛዘሚ ማለት እዩ፣ እንታይ ክትብሉ ትደልዩ? ዝተረስዐ ወይ ሕቶ ወይ እንታይ ክትብሉ ወይ እንታይ ክምላእ፣ ከምኡ እውን ከም ተወሳኺ ነዚ ሕጂ ዓዲምኩም ዘሎ ናይ ሓበሬታ ማእኸል እንታይ ክትብሉ ትብሉ? ነዚ ሪምና ናይ ሓበሬታ ማእኸል። ኦኬ፣ ኣነ እንታይ ክብል እንደሊ፣ ብዓቢኡ ነዚ ወፂአን ዘለዋ ማስ ሜድያታት ኣዝየ ብጣዕሚ ከድንቐን እንደሊ ማለት እዩ። ናትና ናይ ኩዕሶ ናይ ኤርትራ ዳርጋ ተዓቢጡ እዩ ነይሩ። ሕጂ በዘን መፂአን ዘለዋ መደበራት ግን እቲ ዝነበረ ሕሉፍ ብዙሕ ዘይፈልጥ ሰብ እኳ ኣሎ። ንሕና ተፃወትቲ ስለ ዝነበርና ዝኾነ ነገር ንፈልጥ ንኽእል ንኸውን። ነዚ ዘይፈልጥ ግን ብዙሕ ኣሎ። ስለዚ ነዚ ተረዲኤን ኣብ ስፖርት ይኹን ኣብ ዓንኬል ስነ ጥበብ ኣብ ኩሉ ብዘበርክትኦ ዘለዋ ኣዝዩ ብሉፅ ዝኾነ ስራሓት ኣዝየ ከመስግን እንደሊ። ኣዝዮም ካባና ንላዕሊ ብሉፃት ሽም ዘለዎም ታሪክ ዘለዎም ተፃወትቲ ኣለዉ። ታሪኾም ኣብ ከምዚ ከፍስስዎ ንሕና ረግዳት ኣለና፣ ወላ ሓንቲ ይገበርናን ኢልና ሜዳ ኣቲና ኢና ወፂና። ካልእ ዝገበሩ ሰባት እውን ኣለዉ። ነዚ ተረዲኦም ነዞም ሰባት እዚኦም ከዓኒ ናብዚ ሜዳታት መፂኦም ዝነበርዎ ሃብቲ ናይ ኩዕሶን ዝነበርዎ ሽምን ታሪክን ከፍልጡ ንኦም እውን ክላበዎም ደሊ። ብዝያዳ ግን እዘን መደበራት ብፍላይ ከዓ ንሪምና ሜድያ ብጣዕሚ ብዝገበርኩምልና ሳይ ከመስግን ደሊ ማለት እዩ። ብጣዕሚ የቐንየልና። መጀመርያ ሪምና ነዚ ማለት ወላ ሓንቲ ዘይገበርናዮ ነገር ከምዚ ኢለኩም ኢልካ ኣምፂኻ ምስ ህዝቢ ክተላልየና ክሳይ ምግባርኩም የመስግነኩም። ከምዚ ራሻ ዝበሎ ብዙሓት ኣለዉ ክዝረበሎም ዘለዎም ተፃወትቲ ታሪኾም ክሳይ ዘይኮነ። ንሕና ከም ኤርትራውያን ኣብ ከምዚ ብዙሕ ንፉዓት ኣይኮናን። ተረዲኻኒ? በዚ ሕጂ ትወስድዎ ዘለኹም ግን ኣዝዮም ብዙሓት ብዙሓት ክግለፁ ዘለዎም ክቐርቡ ዘለዎም ናብ ህዝቢ ብዙሓት ኣለዉ። በዚ ምኽንያት እዚ ኣበይ ኣለዉ ኢልኩም ሃሰው ኢልኩም ምስቲ ዘለዎ ህዝቢ ወይ ምስቲ ዘይፋለጥ ንምፍላጥ ትፅዕርዎ ኣምላኽ ሓጉስኩም ጥራይ። እሺ፣ የቐንየልና። እምበኣር ክቡራት ተዓዘብትና፣ ናይ ሎሚ ዕዱማትና ዝነበሩ ፊሊሞን መስፍን ከምኡ እውን ዓብዱ ኢብራሂም ብዝገበሩልና ውህሉል ተመክሮ ከምኡ እውን ሓበሬታ ኣዚና ነመስግን። ብተወሳኺ ከመስግነኩም ዝደሊ ኸኣ ምስዚ ህልው ኩነታት ናይ ኮሮና ቫይረስ ኣብ ዓለምና ኣጋጢምዎ ዘሎ ቅልውላው ንዑ ኣብ ግምት ብምእታው ግዜኹም ወፊኹም ኣብዚ ስቱድዮና ምሳና ብምውዓልኩም ብሽመይ፣ ብሽም ተዓዘብቲ፣ ብሽም እዚ ሚድያ፣ ብሽም መሳርሕተይ ኣዝየ የመስግነኩም። ዳንኤል መንግስቱ እየ። የቐንየለይ። Thank you.